ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 17 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ ፍልም። ኣብ ኣስማጥ ን135 ዜጋታት መጥባሕቲ ሓበላ ዓይንን ዓጽሚ ዓይንን ተኻይዶም። ህዝቢ ንኡስ ዞባ ኣራዕታ ንቐጻልነት ዝተዋደደሉ ማሕበራዊ ኣገልግሎት ዕዙዝ ኣበርክቶ ይገብር ኣሎ። ኣብ ንኡስ ዞባ ሓመልማሎ ሕሩም ሕዛእቲ ገንፈሎም ኣብ ጽቡቕ ኩነታት ከም ዘሎ ተገሊጹ። ሩስያ ግጭት እስራኤልን ሓማስን ብሰላማዊ መዳይ ንኽፍታሕ ከም መንጎኛ ኮይና ክትዓዪ ድልውቲ ምዃና ኣፍሊጣ። ሩስያ ንዩክሬን ሓበሬታ ንዝምጥዋ ዘለዋ ሳተላይታት ሃገራት ምዕራብ ከም እተጥቅዐን ኣጠንቂቓ። ቻይና ኣብዚ ዓመት እዚ ኣብ እታው ነዳዲ ልዕሊ 10 ቢልዮን ዶላር ወጻኢ ክትቁጥብ ከም ዝኸኣለት ተገሊጹ። ብምትሕብባር ሓኻይም ዓይኒ ሆስፒታል ከረንን ብርሃን ዓይኒ ኣስመራን ኣብ ሓውሲ ከተማ ኣስነዳ ንኡስ ዞባ ኣስማጥ ን135 ዜጋታት ዕዉት መጥባሕቲ ሓበላ ዓይኒ ተኻይዶም። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ጸብጻብ ሻም ተወልደ ከቕርበልና እዩ። ኣብ ዞባ ዓንሰባ ንኡስ ዞባ ኣስማጥ ን135 ዜጋታት ብነጻ መጥባሕቲ ሓበላ ዓይንን ዓጽሚ ዓይንን ተኻይዱ። በዚ ካብ 7 ክሳብ 13 ጥቅምቲ ኣብ ሓውሲ ከተማ ኣስነዳ ዝተሰላሰለ መደብ፣ ሽዱሽተ ህጻናት ዝርከብዎም 127 ዜጋታት ናይ ሓበላ ዓይኒ፣ ሸሞንተ ዜጋታት ድማ ናይ ዓጽሚ ዓይንን ካልእን መጥባሕቲ ከም እተኻየደሎም ዝሓበረ ሓላፊ ክፍሊ ሕክምና ዓይኒ ሆስፒታል ከረን ኣቶ ካሕሳይ ስዩም፣ ንልዕሊ 60 ድማ መድሃኒት ከም እተዓደለ ገሊጹ። እዚ ናይ መጥባሕቲ ኣገልግሎት ካብ ሆስፒታል ከረን ወጻኢ ናይ መጀመርታ ምዃኑ ብምጥቃስ፣ ኣቐዲሙ ዝተገብረ ዳህሳስ ኣብ ኣድማዕነት ናይቲ መደብ ዓብዪ ተራ ከም ዝነበሮ ሓቢሩ። ኣቐዲምና ዳህሳስ ተገይሩ፣ ኣብ ከባቢ ሓሙሽተ ሽዱሽተ ርሑቓት ከባቢታት ካብ ኣስማጥ ዘለዋ ቦታታት ልዑል ዝኾነ ናይ ሓበላ ኣብ ህብረተሰብ ስለ ዝተረኽበ፣ ካብኡ ምርኩስ ብምግባር ኢና ናብዚ ንሓደ ሰሙን ዝኣክል መጺና ዘለና። እቲ መጥባሕቲ ክግበር ከሎ ብኣዝዮም ምኩራት ዜጋታት እዩ ዝግበር ነይሩ። ኣብ ርእሲኡ ተጠቢሖም ክኸዱ ከለዉ እውን ብእንዳ ዓይኒ ዝግበር መለክዒ ኣሎ። ንዕኡ ብኡ ዝሓለፉ እዮም። ድሕሪኡ ድሕሪ ሰሙን መጺኦም ኩሎም ብምልኦም እቶም መጥባሕቲ ዝገበሩ ሰባት እውን ተራእዮም፣ እቲ ዘድሊ መምዘኒ ተገይሩሎም፣ ዝግባእ መድሃኒት እውን ወሲዶም። ስለዚ ስጋዕ ሕጂ ርኢናዮ ዘለና ናይ ብሓቂ ዕዉት መጥባሕቲ ተገይሩ ክብል እየ ዝኽእል። ሓላፊ ማእከል ጥዕና ኣስማጥ ነርስ ሃሽም ጅምዕ ብግድኡ፣ ሕሙማት ብሰንኪ ማሕበረ ቁጠባዊ ጸገማት ናብ ሆስፒታል ከረን ከይዶም ንኽሕከሙ ሽግር ከም ዝነበሮም ብምግላጽ፣ ብምትሕብባር ሓካይም ዓይኒ ሆስፒታል ከረንን ብርሃን ዓይኒ ኣስመራን ንዝተዓመ ዕዉት ስራሕ ሞጊሱ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምክልኻልን ምቁጽጻርን ዘይተመሓላለፍቲ ሕማማት ኣቶ ሚኪኤል ተኽላይ ብወገኑ፣ ጠንቂ ዑረት ዝኾኑ ሕማማት ብሓፈሻ፣ ሓበላ ድማ ብፍላይ ኣለሊኻ ንምቁጽጻር ኣብ ሸሞንተ ምምሕዳራት ከባቢ ዳህሳስ ብምክያድ መጥባሕቲ ንዘድልዮም ቆጸራ ብምሃብ እቲ መደብ ከም እተተግበረ ኣፍሊጡ። ብኹሉ ብመጓዓዝያ ብገንዘብ እውን እንተሪእኻዮ ከረን መጺኦም ንኽገብሩ ክብድ ስለ ዝብሎም፣ ሕጂ ነዚ ጸገማ እዚ ንምፍታሕ ህዝቢ ኣብ ቀረብኡ ብቐረባ ምስ ስድራ ቤቱ ኮይኑ ነዚ ኣገልግሎት ንኽረክብ እቲ ዕላማ ከም ዕላማ ሒዝናዮ። ከም መደብ ግን ኣካል ናይቲ ሃገራዊ መደብ ኣብቲ ሚኒስትሪ ጥዕና ከም መደብ እቱው እዩ። ቀጻሊ እውን ዓመት ዓመት ኣብቲ መደብ ይኣቱ እዩ። እቲ ዳህሳስ ክግበር ጸኒሑ፣ እቲ ፍልይ ዘብሎ ሕጂ ናይ ሎሚ ዓመት ኣብዚ መጺና ኣብዚ ቦታ እቲ መጥባሕቲ ኣብዚ ቦታ ክንገብር ብምኽኣልና እዩ። ብዓይነቱ እውን ንመጀመርያ እዩ ኣብ ዞባና። ሓበላ ብፍላይ ኣብ ልዕሊ 50 ዓመት ዝዕድሚኦም ዜጋታት ቀንዲ ጠንቂ ዑረት ምዃኑ ዝጠቐሰ ኣቶ ሚኪኤል፣ ኣብ 2018 ብሃገር ደረጃ ኣብ ዝተገብረ መጽናዕቲ፣ ብሰንኪ ሓበላ ዓይኒ ዝስዕብ ዑረት 2.4 ሚእታዊት ዝሽፍን ኮይኑ ስለ ዝተረኽበ፣ ንምቁጽጻሩ ብዕቱብ ይስራሕ ከም ዘሎ ገሊጹ። ህዝቢ ኣብ ከባቢኡ ዝተዋደደ ትካላት ማሕበራዊ ኣገልግሎት ንምዕቃብን ንምምዕባልን ዝገብሮ ኣበርክቶ ዝምጎስ ምዃኑ ኣመሓዳሪ ንኡስ ዞባ ኣራዕታ ኣቶ ሃብተኣብ ገብረኣብ ምስ ኤሪና ኣብ ዝገበሮ ቃለ መሕትት ሓቢሮም። ሳላ ንርሑቕ ገጠራት ቀዳምነት ዝህብን ማሕበራዊ ፍትሒ ንምንጋስ ዝሰርሕን ፖሊሲ መንግስቲ ኤርትራ፣ ኣብ ኩላተን ምምሕዳራት ከባቢ ትካላት ጥዕና፣ ትምህርትን ቀረብ ማይን ምውዳዱ፣ ህዝቢ ርጉእ ህይወት ይመርሕ ከም ዘሎ ድማ ገሊጾም። ነተን ትካላት ዝከታተላን ዘመሓድራን ኮሚቴታት ምዃኖምን እውን ዝኽሰቱ ጸገም ኣብ እዋኑ ብምፍታሕ ቀጻልነት ናይቲ ኣገልግሎት ንምውሓስ ዓቢ ተራ ከም ዘሎ ኣቶ ሃብተኣብ ኣብሪሆም። ኣብ ፈረርን ሓመርትን ነቑጣታት ጥዕና፣ ኣብ ኢግሮሊ ድማ ተወሳኺ መምሃሪ ክፍልታትን መንበሪ መምህራንን ኣብ ምስራሕ ንዝተራእየ ተሳትፎ ኮም ድሕሪ ምምስጋን፣ ኣብ ፕሮጀክትታት ጽሩይ ስተ ማይ ዘጋጥም ብልሽት ብኣጋ ፍታሕ ክረክብ ልዑል ጻዕሪ ከም ዝግበር ኣረዲኦም። መሰቐማምጣ ዓድታትን ዘይጥጡሕ ጽርግያን ኣገልግሎት ኣምቡላንስ ኣብ ምውሓስ ጥዕና ህዝቢ ዝምስገን ኣበርክቶ ይገብር ከም ዘሎ ብምጥቃስ፣ ህዝቢ መገብቲ ጽርግያታት ብምስራሕን ብምጽጋንን ንቐጻልነት ናይቲ ኣገልግሎት ዝገብሮ ኣስተዋጽኦ ክሕይል ኣዘኻኺሮም። ኣብ ንኡስ ዞባ ሰንዓፈ ናይ ሓመድ ጽርግያ ሩባ ናጻ መነኮሰይቶ ብምምራቑ፣ ኩባንያ መጓዓዝያ ሓራት ሓድሽ መስመር ከፊቱ። ነቲ ስነ ስርዓት ዝተኸታተለት ወኪል ኤሪና ሸዊት ገብረ ብርሃን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሰንዓፈ ካብ ምምሕዳር ከባቢ ሩባ ናጻ ናብ መነኮሰይቶ ዘእቱ ሓድሽ ጽርግያ ብተበግሶ ኮም ብምስርሑ፣ ኩባንያ መጓዓዝያ ሓራት ሓድሽ መስመር ካብ ሰንዓፈ ናብ መነኮሰይቶ ከፊቱ። ብ15 ጥቅምቲ ኣብ ዝተኻየደ ስነ ስርዓት፣ ኣመሓዳሪ ምምሕዳር ከባቢ መነኮሰይቶ ኣቶ ካሕሳይ ሓየሎም፣ እቲ ተዋዲዱ ዘሎ ናይ ሓመድ ጽርግያን ዝጀመረ ኣገልግሎት መጓዓዝያን ኣብ መነባብሮኦም ዓቢ ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ጸገም ናትና ርዱእ እዩ። ካብዚ ንሰንዓፈ ክነፍር እንተ ደኣ ኮይና ክንምለስን ክንከድን 8 ሰዓትን ፈረቓን ወይ 9 ሰዓት እዩ ዝውድአልና ነይሩ። ንሱ ጥራሕ ዘይኮነ፣ ምሉእ ዘይብሉ ህዝቢ ሃንቃ ናይ ትራንስፖርት ነይርዎ፣ ሃንቃ ናይ መጓዓዝያ ነይርዎ። ኣብ ዝተገብረ ኣኼባታት ብዛዕባ መጓዓዝያ ይዝረብ ነይሩ። ግዜን እዋንን ፈቒድዎ ናይ ሃዋ ሰላምታ ብተረኽበሉ ግዜ ከዓ ሎሚ እዚ ብርሃን ርኢና ኣለና ማለት እዩ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ እቲ መደብ ብተበግሶን እዚ ማእከል ከምኡውን ብምትሕብባር ህዝብን ሰራዊትን ዝተሰላሰለ ምዃኑ ብምጥቃስ፣ ጸገም መስመር ኤሪቴል ንምፍታሕ እውን ይስራሕ ከም ዘሎ ሓቢሮም። እዚ ሎሚ ንምርቆ ዘለና ጽርግያ ድማ ኣብ ልዕሊኡ ጎቦ ጠስነ ድፋዕ ጸላኢ ስለ ዝነበረ ውሕስነት ዝነበሮ መስመር ኣይኮነን። ሳላ መኸተን ጽንዓትን ናይ ብሉጻት መስዋእትን ኣብ ልምዓትን መጓዓዝያን ከንሓስብን ከነተግብር ምብቃዕና ደጊመ ዮሃና እንኳዕ ኣብዚ ኣብቅዓና። ነዚ ጽርግያ ብተበግሶ ግንባር እዚ ማእከል ተጀሚሩ፣ እቲ ዝበዝሐ ስራሕ ክስራሕ ከሎ፣ እቲ ዝተረፈ ዝነበረ ገለ ጸበብትን ዘይምቹኣት ቦታታት ድማ ብናይ ኮሚቴ ተበግሶን መደብን ብናይ ህዝብን ሰራዊትን ስራሕ ክስራሕ ተኻኢሉ ኣሎ። ግዝያዊ ሓላፊ ኩባንያ መጓዓዝያ ሓራት ኣቶ ንጉሰ ገብረእግዚኣብሄር ብወገኑ፣ እቲ ተጀሚሩ ዘሎ መስመር ንምምሕዳራት ከባቢ ጨጓሮ፣ መዝባ፣ ሩባ ናጻን መነኮሰይቶን ዘገልግል ምዃኑ ብምሕባር፣ ንቐጻልነቱ በብእዋኑ ጽገናታት ክግበረሉ ኣተሓሳሲቦም። ኩሉ ግዜ ጽርግያ እዚ ብማእቶት እንዳረኣኹም ቀጻልነት ክህልዎ ምእንቲ ናይ መጀመርታ እምበር እዚ ናይ መወዳእታ ኣይኮነን። ኣብ ጽርግያ ኣድህቦ ክትገብሩ በዚ ኣጋጣሚ ክሕብር እፈቱ። ነበርቲ ኣብ ዝሃብዎ ርእይቶ፣ ከቢድ ናይ መጓዓዝያ ሽግር ከም ዝጸንሖም ብምጥቃስ፣ እቲ ጽርግያ ክውን ንክኸውንን ኣገልግሎት ሓራት ንክጅምርን ንዝጸዓሩ ወገናት ኣመስጊኖም። ኣብቲ ኣጋጣሚ፣ ንመባእታን ማእከላይን ደረጃ ቤት ትምህርቲ መነኮሰይቶ ዘገልግል ልዕሊ 75,000 ናቕፋ ዝግመት ንዋት ከም እተበርከተ ወኪል ኤሪና ሓቢራ። ኣብ መወዳእታ፣ ኣብቲ ዝተሰላሰለ ዕማም ኣበርክቶ ንዝገበሩ ናይ ምስጋና ወረቐት ተዓዲሉ። ኣብ ከባቢ ዶባት ኤርትራን ኢትዮጵያን እትርከብ ምምሕዳር ከባቢ መነኮሰይቶ፣ ካብ ከተማ ሰንዓፈ ንሸነኽ ደቡባዊ ምብራቕ ኣስታት 35 ኪሎ ሜተር ርሒቓ ትርከብ። ኣብ ምምሕዳር ከባቢ ገንፈሎም ንኡስ ዞባ ሓመልማሎ ዝተኸለለ 250 ሄክታር ስፍሓት ዘሎ ሕሩም ሕዛእቲ፣ ነበርቲ ብዝገበርዎ ክንክንን ግቡእ ሓለዋን ኣብ ጽቡቕ ኩነታት ከም ዝርከብ ተገሊጹ። ኣቐዲሙ ኣብቲ ሕሩም ሕዛእቲ ዝተተኽለ ኣስታት 5,000 ፈልስታት ኣግራብ 90 ሚእታዊት ከም ዝጸደቐ ዝሓበረት ክኢላ ሕርሻ ዮዲት ሃይለማርያም፣ ሎሚ ዓመት እውን ኣስታት 7,000 ፈልስታት ከም ዝተወሰኸን ትስፉው ምዃኑን ኣፍሊጣ። ኣመሓዳሪ ምምሕዳር ከባቢ ገንፈሎም ኣቶ ማሕሙድ እድሪስ ኣብ ዝሃቦ ሓበሬታ፣ ሃብቲ ገረብ ናይቲ ከባቢ ብሰንኪ ኲናት በሪሱ ምጽንሑ ብምጥቃስ፣ ነዚ ናብ ንቡር ንምምላስ ኣብ ምዕቃብ ማይን ሓመድን ከምኡውን ኣብ ምስራሕ ዛላታትን ከትርታትን ዝተኻየደ ወፈራታት ኣድማዒ ከም ዝነበረ ገሊጾም። ኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊ ኖር ብግዲኣ፣ ብሓያል ጻዕሪ ነበርቲ ኣብቲ ሕሩም ሕዛእቲ ዝነበረ ጥንታዊ ኣግራብን ሓድሽ ዝተተኽለ ኣግራብን ኣብ ጽቡቕ ኩነታት ከም ዝርከብ ብምሕባር፣ ኩላተን ምምሕዳራት ከባቢ ክደፍኣሉ ተላብያ። ኣብ ከተማ ባረንቱ ዝርከቡ ኣባላት ምምሕዳር ክፍልታትን እዚ ምዕራብን ሓይልታት ምክልኻል ኤርትራ ትሕዝቶ ባንክ ደም ንምስሳን 140 ከረጺት ደም ለጊሶም። ኣቦ ወንበር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣቶ ገረመስቀል እምባየ ኣብ ዝሃቦ ሓበሬታ፣ ጠለብ ሆስፒታላት ንምምላእ ኣብ ተምሃሮ ካልኣይ ደረጃ፣ ተምሃሮ ዋርሳይ ይከኣሎ ሳዋ፣ ሰራሕተኛታት መንግስቲ፣ ኣባላት ሓይልታት ምክልኻል፣ ኮርፖሬሽን ዘራእትን ጥሪትን ከምኡውን ካልኦት ኣካላት ሕብረተሰብ ኣተኲሮም ይነጥፉ ከም ዘለዉ ገሊጹ። ኣቶ ገረመስቀል ኣስዒቡ፣ ሳላ ቀጻሊ ዝካየድ ኣስተምህራዊ ጎስጓስ መረዳእታ ሕብረተሰብ ኣብ ወለንታዊ ልግሲ ደም ክብ እናበለ ምምጽኡ ብምጥቃስ፣ ኣብ ትሕዝቶ ባንክ ደም ዝረአ ዘሎ ዘተባብዕ ዕብየት ናይዚ መርኣያ ከም ዝኾነ ከኣ ኣረዲኦም። ደቂ ተባዕትዮ ብዓመት ኣርባዕተ ግዜ፣ ደቂ ኣንስትዮ ድማ ብዓመት ሰለስተ ግዜ ደም ብምልጋስ ኣበርክቶኦም ከዕዙ ብምዝኻር፣ ተበጺሑን ዘሎ ዓወት ንምዕቃብን መሊስካ ንምዕባይን ተራ ኩሉ ኣካል ሕብረተሰብ ክብርኽ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድመኩም። ሩስያ ግጭት እስራኤልን ፍልስጤማዊ ምንቅስቓስ ሓማስን ብሰላማዊ መገዲ ንምፍታሕ ከም መንጎኛ ብምዃን ክትዓዪ ድልውቲ ምዃና ኣፍሊጣ። ፕሬዚደንት ቭላድሚር ፑቲን ነዚ ዝሓበረ ብ16 ጥቅምቲ፣ ማለት ትማሊ፣ ምስ ቀዳማይ ሚኒስተር እስራኤል ቤንያሚን ነታንያሁን ፕሬዚደንት ርእሰ ምምሕዳር ፍልስጤም ማሕሙድ ዓባስን ኣብ ዘካየዶ ናይ ቴሌፎን ርክብ ከም ዝኾነ ከኣ ኣፈኛ መንግስቲ ሩስያ ገሊጹ። ፕሬዚደንት ፑቲን ኣቐዲሙ እቲ ግጭት ናብ ዝሰፍሐ ዞባዊ ረጽሚ ከይዓርግ ንምክልኻል ክውሰድ ብዛዕባ ዘለዎ ስጉምቲ ተመሳሳሊ ናይ ቴሌፎን ርክብ ምስ መራሕቲ ግብጺ፣ ኢራንን ሶርያን ከም ዘካየደ እቲ ኣፈኛ ኣነጺሩ። ኣሜሪካ ንእስራኤል ብእትገብሮ ዘላ ገደብ ዘይብሉ ወተሃደራዊ ደገፍ ነቲ ግጭት የጋድዶ ከም ዘሎ ፕሬዚደንት ፑቲንን ፕሬዚደንት ኢራን ኢብራሂም ራኢስን ኣብ ዘካየድዎ ርክብ ምግላጾም ተቓሊሑ። ዝግለጽ ዘሎ ፕሬዚደንት ኣሜሪካ ጆ ባይደን ጽባሕ 18 ጥቅምቲ ናብ እስራኤል ብምጉዓዝ መርገጺ ሃገሩ ኣብቲ ጉዳይ ከም ዘነጽር ኣብ ዝግለጸሉ ዘሎ እዩ። ፕሬዚደንት ባይደን እቲ ዛጊት ህይወት ኣስታት 3,000 በርጌስ ፍልስጤማውያን ቀዚፉ ዘሎ ደብዳብ እስራኤል ኣብ ልዕሊ ወሽመጥ ቃዛ ደው ክብል እኳ እንተዘይጸውዐ፣ እስራኤል ነቲ ወሽመጥ ዳግማይ ሙሉእ ብሙሉእ ኣብ ትሕቲ ቁጽጽራ ምስ ተእትዎ ግን ግጉይ ስጉምቲ ምዃኑ እዩ ሓቢሩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ሓሙሽተ ሃገራት ዓረብ ማለት ዮርዳኖስ፣ ባሕሬን፣ ስዑድያ፣ ግብጽን ሕቡራት ኢማራት ዓረብን ኣብ ዘካየዶ ዑደት ንፍልስጤማዊ ምንቅስቓስ ሓማስ ዝኹንን መግለጺ ካብ ምሃብ ሓሊፉ ንስጉምቲ እስራኤል ዝጻረር መግለጺ ዘይምሃቡ ካብተን ሃገራት ተቐባልነት ከም ዘይረኸበ እዩ ዝጋዋሕ ዘሎ። መንግስታት ዮርዳኖስን ግብጽን ኣብ ዘውጽእዎ መግለጺታት፣ ኣብ ወሽመጥ ቃዛ ተኸርዲኖም ኣደዳ ደብዳብ እስራኤል ኮይኖም ዘለዉ ፍልስጤማውያን ናብ ሃገራቶም ንኽስደዱ ዝግበር ፈተነ ቀይሕ መስመር ሃገራዊ ድሕነቶም ምዃኑ እዮም ኣጠንቂቖም ዘለዉ። በዚ ድማ እቲ ጉዳይ ተኣፋፊ ኣንፈት ብምሓዙ እስራኤል እተካይዶ ዘላ ደብዳብ ከተቋርጽን ወጢናቶን ዘላ መጥቃዕቲ ኣጋር ሰራዊት ዳግመ ግምት ክትገብረሉን ዘቕርብ ጻውዒት ሓይሊ ይድልብ ከም ዘሎ ተገሊጹ። ብኻልእ ወገን፣ ኣንጻር እቲ እስራኤል ኣብ ልዕሊ ወሽመጥ ቃዛ እተካይዶ ዘላ ደብዳብ ዝቐንዐ ተቃውሞታት ኣብ ኣሜሪካ፣ ኣውሮጳ፣ ኤስያን ኣፍሪቃን እናሓየለ ይመጽእ ኣሎ። መንግስቲ ቤልጂም ኣብ ቀንዲ ከተማታት ሃገሩ ሽበራ ንምግታእ ዝዓለመ ልዑል ናይ መጠንቀቕታ ኣዋጅ ኣመሓላሊፉ። ትማሊ 16 ጥቅምቲ ኣብ ከተማ ብራስለስ ብዝተፈጸመ ሽበራዊ መጥቃዕቲ ክልተ ሽወደናውያን ከም እተቐትሉን ሓደ ከም ዝቖሰለን ድሕሪ ምቁልሑ እዩ እቲ ኣዋጅ ተመሓላሊፉ ዘሎ። ነቲ መጥቃዕቲ ዝፈጸመ ወዲ 45 ዓመት ቱኒዝያዊ ከም ዝኾነን ኣብ ቤልጂም ብዘይሕጋዊ መገዲ ክነብር ከም ዝጸንሐን ዝሓበረ ሚኒስትሪ ውሽጣዊ ጉዳያት ቤልጂም፣ ሓይልታት ጸጥታ ኣብ ዝተኮስዎ ጠያይት ከም እተቐትለ ኣፍሊጦም። እቲ ጥርጡር ነቲ መጥቃዕቲ ብዝምልከት ኣብ ማሕበራዊ ገጻቱ መልእኽቲ ከም ዘመሓላለፈ ዝጠቐሱ ሰብ መዚ ጸጥታ ቤልጂም ምስ ዳዕሽ ምትእስሳር ከም ዝነበሮ ገሊጾም። እቲ ፍጻመ ቤልጂምን ሽወደንን ኣንጻር ሽበራ ዘካይድኦ ሓበራዊ ጻዕሪ ዘሐይል ምዃኑ መንግስቲ ቤልጂም ሓቢሩ። መንግስቲ ሩስያ ንዩክሬን ዝድግፋ ዘለዋ ዋንነት ሃገራት ምዕራብ ዝኾና ሳተላይታት ከተዕንወን ምዃና ኣጠንቂቓ። ሚኒስትሪ ጉዳያት ወጻኢ ሩስያ ትማሊ 16 ጥቅምቲ ኣብ ዝሃቦ መግለጺ፣ ኣሜሪካን መሻርኽቲ ሃገራት ምዕራብን ዝውንንኦ ጠፈራዊ ቴክኖሎጂ ኣብቲ ዩክሬን ኣብ ልዕሊ ሩስያ እተካይዶ ዘላ መጥቃዕቲ ደገፍ ይገብር ከም ዘሎ ብምኽሳስ፣ እዚ ንኣህጉራዊ ስምምዓት ዝጥሕስ ብምዃኑ ሃገሩ ዒላማ ከም እትገብሮ ኣፍሊጡ። ስጉምቲ ሃገራት ምዕራብ ንጠፈራዊ ንጥፈታትን ረብሓታቱን ኣብ ሓደጋ ዘውድቕ ምዃኑ ዝሓበረ እቲ ሚኒስትሪ፣ ጠፈር ንምርምርን ሰላማዊ መዓላን ጥራይ ዝተሓዝአ ክኸውን ከም ዘለዎ ኣስሚሩሉ። ሩስያ ነዚ መጠንቀቕታ እዚ እትህብ ዘላ ኣሜሪካ፣ ከም ኣካል ናይቲ ንዩክሬን ክትገብሮ ብዝሓለፈ ወርሒ ግንቦት ዝወሰነቶ ወተሃደራዊ ደገፍ፣ ሰራዊት ዩክሬን ካብተን ንሰላማዊ መዓላ ተባሂለን ኣብ ዙርያ ምድሪ ዝርከባ ሳተላይታት ቀጥታዊ ሓበሬታ ክረክብ ዝብል ከም ዘጠቓልል ድሕሪ ምቅልሑ እዩ። ዩክሬን ኣብ ዝሓለፈ ወርሒ መስከረም ኣብ ከተማ ሰቫስቶፓል ዘካየደቶ ናይ ሚሳይል መጥቃዕቲ፣ ካብ ሳተላይታት ሃገራት ምዕራብ ዝተኣከበ ሓበሬታ ዝተደገፈ ምንባሩ እዩ መንግስቲ ሩስያ ዝኸስስ። ህዝባዊት ሪፓብሊክ ቻይና ኣብዚ ዓመት እዚ ኣብ እታው ነዳዲ ልዕሊ 10 ቢልዮን ዶላር ወጻኢ ክትቁጥብ ከም ዝኸኣለት ጸብጻባት ሓቢሮም። እዚ ንግዳዊ መኽሰብ ህዝባዊት ሪፓብሊክ ቻይና እገዳ ሃገራት ምዕራብ ተነቢርለን ካብ ዘሎ ሩስያ፣ ኢራንን ቬኔዙዌላን ብርትዓዊ ዋጋ ነዳዲ ከተእቱ ብምኽኣላ እዩ። ህዝባዊት ሪፓብሊክ ቻይና ካብ ወርሒ ጥሪ ክሳብ ወርሒ መስከረም ጥራይ ካብ ሰለስቲአን ሃገራት መዓልታዊ ልዕሊ 2.7 ሚልዮን በርሚል ነዳዲ ከተእቱ ከም ዝጸንሐት ተፈሊጡ። ኣብ ዝሓለፈ 10 ኣዋርሕ ናይዚ ዓመት እዚ መጠን ሰደድ ነዳዲ ሩስያ ናብ ህዝባዊት ሪፓብሊክ ቻይና ብልዕሊ 25 ሚእታዊት ከም ዝዓበየ ይግለጽ። በዚ ኸኣ እገዳታት ሃገራት ምዕራብ ብፍላይ ኣብ እታው ነዳዲ ንህዝባዊት ሪፓብሊክ ቻይና ብተዘዋዋሪ ከም ዘርብሓ ክኢላታት ይሕብሩ። ሩስያ ኣብ ልዕሊኣ ድሕሪ ዝጸደቐ እገዳታት ናብ መሻርኽቲ ሃገራት ብርትዓዊ ዋጋ ነዳዲ ክትሰድድ ብምኽኣላ ዓቢ ረብሓ ከም ዝረኸበትሉ እውን ክግለጽ ጸኒሑ እዩ። በንጻሩ፣ እቲ እገዳታት ኣብ ልዕሊ ኣተግበርቱ ከቢድ ክሳራ ከም ዘስዓበ፣ ኣብ ኣሜሪካን ኣውሮጳን ተኸሲቱ ንዘሎ ዋሕዲ ነዳድን ባህርያዊ ጋዝን ከም ኣብነት ብምጥቃስ ጸብጻባት የረድኡ። ሩስያ ኣብ ልዕሊኣ ድሕሪ ዝጸደቐ እገዳታት ናብተን ሃገራት እትገብሮ ሰደድ ነዳድን ጋዝን ከም ዘቋረጸቶ ዝዝከር እዩ። ኣብ ጋና ብርቱዕ ዝናብ ዝዓብለሎ ሕማቕ ኩነታት ኣየር ብዘስዓቦ ሓደጋታት ዕልቕልቕ ናይ ዝተመዛበሉ ሰባት ቁጽሪ ከም ዝዘየደ ተቓሊሑ። እቲ ሓደጋታት ዘጋጠመ ኣብ ዞባ ቮልታ ዝርከብ ክልተ ዓበይቲ ዲጋታት መሊኡ ብምፍሳስ እዩ። ኣባይተን ብምዕልቕላቑ ብዘይመጽለሊ ዝተረፋ ልዕሊ 8,000 ስድራ ቤታት ናብ ውሑስ ቦታ ከም ዝግዕዛ ከም ዝተገብረ ሰብ መዚ ሲቪላዊ ድሕነት ጋና ሓቢሮም። ሓያሎ ኣባይቲ፣ ትሕተ ቅርጺ መጓዓዝያ ምድሪ፣ ሰፊሕ ናይ ሕርሻ መሬትን ትካላት ማሕበራዊ ኣገልግሎትን ከም ዝዓነው እውን ይግለጽ ኣሎ። ኣብ ትሕቲ እቲ ዲጋታትን ወሰናስን ፈለግ ቮልታን ዝርከባ ዓድታት እተን ቀንዲ ዝተሃስያ ከም ዝኾና ዝጠቐሱ እቶም ሰብ መዚ፣ ኣሽሓት ነበርቲ ናብ ውሑስ ቦታ ናይ ምግዓዝ ስጉምቲ ክቕጽል ምዃኑ ኣሚቶም። ኣብ ጎረቤት ሃገረ ናይጄርያ እውን ተመሳሳሊ ሓደጋ ከይስዕብ ተሰጊኡ ከም ዘሎ ጸብጻባት ይሕብሩ። ክቡራትን ክቡራንን፣ ንሎሚ ሰሉስ 17 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ኣብ ኣስማጥ ን135 ዜጋታት መጥባሕቲ ሓበላ ዓይንን ዓጽሚ ዓይንን ተኻይዱ። ህዝቢ ንኡስ ዞባ ኣራዕታ ንቐጻልነት ዝተዋደደሉ ማሕበራዊ ኣገልግሎት ዕዙዝ ኣበርክቶ ይገብር ኣሎ። ኣብ ንኡስ ዞባ ሓመልማሎ ሕሩም ሕዛእቲ ገንፈሎም ኣብ ጽቡቕ ኩነታት ከም ዘሎ ተገሊጹ። ሩስያ ግጭት እስራኤልን ሓማስን ብሰላማዊ መዳይ ንምክፍታሕ ከም መንጎኛ ብምዃን ክትዓዪ ድልውቲ ምዃና ኣፍሊጣ። ሩስያ ንዩክሬን ሓበሬታ ንዝምጥዋ ዘለዋ ሳተላይታት ሃገራት ምዕራብ ከም እተጥቅዐን ኣጠንቂቓ። ቻይና ኣብዚ ዓመት እዚ ኣብ እታው ነዳዲ ልዕሊ 10 ቢልዮን ዶላር ወጻኢታት ክትቁጥብ ከም ዝኸኣለት ተገሊጹ። ማርከስ ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ኣብ ዝተዛዚሙ ኣሎ። ብወገንና ብሩኽ ምሸት።